ግብሪ ሐዋርያት ምዕራፍ 19 አጵሎስ ኣብ ቆሮንጦስ ከሎ ድማ ጳውሎስ ብውሽጢ ሃገር ሓሊፉ ናብ ኤፌሶን መጸ። ኣብኣ ድማ ገለ ደቀ መዛሙርቲ ረኸበ እሞ ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከዓ መንፈስ ቅዱስ ከም ዘሎ እኳ ይሰምዓናን ኢሎም መለሱሉ። ንሱ ድማ ብምንታይ ዳ ተጠሚቅኩም በሎም። ንሳቶም ከዓ ብናይ ዮሃንስ ጥምቀት በልዎ። ጳውሎስ ድማ ዮሃንስ በቲ ብድሕሪኡ ዝመጽእ ማለት ብኢየሱስ ከኣምኑና ነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታና ኢየሱስ ተጠምቁ። ጳውሎስ እዳው ምስ እንበረሎም ከዓ መንፈስ ቅዱስ ወረዶሞ ብቋንቋታት ተዛረቡን ተነበዩን። ኩላቶም ድማ ኣስታት 12 ሰብኡት ነበሩ። ናብ ምኩራብ ኣትዩ ብዛዕባ መንግስቲ ኣምላኽ እናመደረን እናእመኖምን ንሰለስተ ወርሒ ብትብዓት ተዛረቦም። ገሊኦም ብዛዕባ እታ መገዲ እቲኣ ኣብ ቅድሚ ህዝቢ እናኣካፍኡ ተሪሮም ምእማን ምስ ኣበዩ ግና ካባታቶም ኣልገሰ። ነቶም ደቂ መዛሙርቲ ፈልዩ ከዓ መዓልቲ ኣብ ኣዳራሽ ቤት ትምህርቲ ጢራኖስ ኮይኑ ይምድረሎም ነበረ። እዚ ከዓ ኩሎም ኣብ ኣውራጃ እስያ ዝነበሩ ኣይሁድን ግሪኻውያንን ክሳዕ ዝሰምዑ ን2 ዓመት ቀጸለ። ኣምላኽ ድማ ብኢድ ጳውሎስ ፍልይ ዝበለ ግብርታት ሓይሊ ይገብር ነበረ። ሰብነቱ ዝተንክየ ጨርቅን በጃ ክዳንን እኳ ካብኡ ናብቶም ሕሙማት ይወስዱ እሞ ሕማሞም ይሓድጎም። እኩያት መናፍስቲ እውን ይወፁ ነበሩ። ገለ ካብቶም ኣጋንንቲ እናውፅኡ ዝዞሩ ኣይሁድ ግና ነቶም እኩያት መናፍስቲ ዘለዎም በቲ ጳውሎስ ዝሰብኮ ኢየሱስ እዘኩም ኣለኹ እናበሉ ስም ጎይታና ኢየሱስ ክሰምዩ ኢሎም ፈተኑ። 7 ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዚ ይገብሩ ነበሩ። እቲ እኩይ መንፈስ ግና ንኢየሱስ ፈልጦ ንጳውሎስ እውን ለልየ ንስኻትኩም ግን መን ኢኹም ኢሉ መለሰሎም። ሽዑቲ እኩይ መንፈስ ዝሓደሮ ሰብ ዘሊሉ ገበጦም። ጥራዮም ኮይኖም ቆሲሎም ካብታ ቤት ክሳዕ ዝሃድሙ ከዓ በብሓደ ኣሕመቆምን ሰዓሮምን። እዚ ኣብ ኩሎም እቶም ኣብ ኤፌሶን ዝነብሩ ኣይሁድን ግሪኻውያንን ተፈልጠ። ኩላቶም እውን ብፍርሂ ተዋሕጡ። ስም ጎይታና ኢየሱስ ከዓ ይኽበር ነበረ። ብዙሓት ካብቶም ዝኣመኑ ከዓ መጺኦም ግብሮም ይናዘዙን ይነግሩ ነበሩ። ብዙሓት ስሒር ዝገብሩ ዝነበሩ ድማ መጽሓፍቶም ኣኪቦም ኣብ ቅድሚ ኩሉ እንደድዎ። ዋግኡ ምስ ጸብጸብዎ 50,000 ብሩር ኮይኑ ተረኽበ። በዚ ከምዚ ቃል ይህዋ እናዓብየን እናሰዓረን ከደ። እዚ ምስ ኮነ ጳውሎስ ብመቄዶንያን ኣካያን ሓሊፉ ናብ ኢየሩሳሌም ክኸይድ ብመንፈሱ ሓለነ እሞ ኣብኣ ምስ በጻሕኩ ንሮሜ እውን ክሪአ ኣለኒ ይበለ። ንኽልተ ካብቶም ዘገልግልዎ ንጢሞቴዎስን ንኤራስጦስን ከዓ ናብ መቄዶንያ ለኣኾም። ንሱ ግን ኣብ ኣውራጃ እስያ እተወሰነ ግዜ ጸንሐ። በታ ግዜ እቲኣ ብዛዕባ እታ መገዲ እቲኣ ብዙሕ ረብሻ ኾነ። ከመይሲ ሓደ ዲሜጥሮስ ዝስሙ አንጠረኛ ብሩር ንእሽቶ መቕደስ ብሩር ኣርጤመስ እናሰርሐ ነቶም ኢደ ጥበበኛታት ብዙሕ የርብሖም ነበረ። ንዓታቶምን ነቶም ከምኡ ዝዓዩን ኣኪቡ ከዓ ከም ዝበሎም ኣቱም ሰባት ብልጽግናና ካብዚ ስራሕ እዚ ምዃኑ ኣጸቢኩም ትፈልጡ ኢኹም። እዚ ጳውሎስ እዚ እቶም ብኢድ እተገብሩ ኣማልኽቲ ይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኩሉ ኣውራጃ እስያ ንብዙሓት ህዝቢ ከም ዝሓበልን ከም ዘስድዕን እውን ትሰምዑን ኣለኹም። ቤት መቕደስ ኣርጤመስ እተዓባይ ኣምላኽ ከም ኮንቱ ከይቁፀር እዛ ብዘላ ኣውራጃ እስያን ዓለምን እትምለኽ ከዓ ዕቤታ ከይንዓቐውን እምበር ስራሕና ከይዋረድ ጥራይ ኮናን ዘስጋኣና ዘሎ። እዚ ምስ ሰምዑ ቁጣዓ መልኦም እሞ ናይ ሰብ ኤፌሶን ኣርጤመስ ዓባያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋዮስን ንኣርስጣርቆስን ነቶም መጋይሽቲ ጳውሎስ ዝኾኑ ሰብ መቄዶንያ መንዚዖም ወሲዶም ሓቢሮም ናብቲ ቦታ ምርኢት ጎየዩ። ጳውሎስ ከዓ ኣብ ማእከል እቶም ህዝቢ ከኣቱ ደልየ። እቶም ደቂ መዛሙርቲ ግን ከልከልዎ። ገለ ካብቶም ፈተውቱ ዝኾኑ ሰብ መዚ በዓላትን ፀወታታትን እውን ናብቲ ቦታ ምርኢት ከይመጽእ ኢኹም ለምንዎ። እቲ ኣኼባ ዕግርግር ኢሉ ብምንባሩ መብዛሕትኦም እውን ብዛዕባ እንታይ ከም ተኣከቡ ኣይፈልጡን ብምንባሮም ገሊኣቶም ከምዚ ገሊኣቶም ከምቲ ኢሎም ይጭድሩ ነበሩ። ንእስክንድሮስ ድማ ካብቲ ህዝቢ ኣውፅዎ። እቶም ኣይሁድ ከዓ ንቐድሚ ይደፍእዎ። እስክንድሮስ ከዓ ምስቶም ህዝቢ ክምጉድ ደልዩ ብኢዱ ኣመልከተ። ኣይሁዳዊ ምዃኑ ምሰለለይዎ ግና ኩላቶም ብሓደ ኮይኖም ንኣስታት 2 ሰዓት ናይ ሰብ ኤፌሶን ኣርጤመስ ዓባያ እናበሉ ጨደሩ። እቲ ዋና ጸሓፍ እታ ከተማ ነቶም ህዝቢ ምሰህደኦም ከም ዝበለ ኣቱም ሰብ ኤፌሶን ከተማ ሰብ ኤፌሶን ሓላዊት ቤተ መቕደስ ዓባይ ኣርጤመስን እቲ ካብ ሰማይ ዝወረደ ምስላን ምዃኑ ዘይፈልጥ ሰመን ኣሎ እምበር እዚ ኣሉ ዘይበሃል ካብ ኮነ ህድእ በሉ።
بتهوخ دم حنتو كوا أيتكبرو نزوم سوء تزيهم بيت مقدس كيسرقو وين أملاخنا خيص أرفيو يخموم زلخم امبار ديمتروسن مسؤ زلو إيدة طبنياتاتن قال نجر انتليوم معالتي مقابعيان مسلينياتاتن اللووم نحاد حدوم يكاسسو قال نجر انتليكم كأ أبسرعة خيبا خوصنا اللوو نزع قرقر زن نقربو له مخنيات سلزيبلنا بزلوم زخونو كوا بنعب خين خصص يسكأنايو ازيلو نتأخيبا بتنو